ጎይታይ ከኣ ኢሎም። እንቃዕ ነይረን ትገብርወን ምዕሮ ኢሎም። ምዕሮ ናይ እንቃዕ ዕስቢ እየን። እታ ሓረግ ኣብ ማእከላ መጽያ። እንቃዕ ነይረን ትገብርወን ምዕሮ፣ ምዕሮ ነይረን ትገብርወን ካዕቦ ኢሎም ኩሉ እቲ መስፈሪ ናይ እኽሊ ዕዕፅፊ እናገበሩ ገሊጾሞ። እንተ ላም ነይረን እውን ትገብርወን ካዕቢ፣ ብእኒ ሰይጣን እንዳ ጉሻ ደላቢ፣ ጾም ነይሮም ዘየስዕቱ ዓርቢ፣ ሰብ ኢለ ዶ ተዓሲበ ከልቢ ኢሎሞ። እዚኣ እታ ትገብረለይ ማሰ ኢሎሞ። እወ ንሳ እታ ትግባኣኩም ጎይታይ ኢሎም መሊሶምሎም። ኪድ በል ደሓን በለለይ ኢሎሞ። እንታይ ክብለካ ኢለ ምሳልካ እዩ ኢሎም ኣፋንዮሞ ይብለኩም። ክልቲኦም ዓበይቲ እዮም። እዲኦም ዘይባህሪኦም ጎይታ እዮም ኢሎም፣ ሃብታም እዮም ኢሎም ዘይባህሪኦም ዘይጠባዮም ኣይሃብዎምን። ናቶም ሂቦሞም። እቲኦም ከኣ ርእይቶ ንሱ እዩ ብዛዕባይ በለለይ እንደ ኢለዮ ሓሳቡ ወይ ትዕዝብቱ ኣባይ ንሱ ኢሎም ብኣፋንዮሞ። ብዕብየት ሽሞኛ ነይሮም፣ ሃብታም ነይሮም፣ እኽሊ ዋላ ሓንቲ ይበልዎም። በዚ ክልቲኦም ዓበይቲ ሰባት ከም ዝኾኑ የርእዩ ኢና። ዕብየት ስለ ዝነበረ፣ ልቦና ስለ ዝነበረ፣ ምክእኣል ስለ ዝነበረ እዩ ኸዓ እዚ ኩሉ ማሰን መልቀስን ክሳብ ዘለናዮ እዋን ክጸንሓና ክኢሉ። ብዙሕ ተባሂሉ ክሳብ እዚ እዋን እዚ ኸዓ ክጸንሓና ዝኸኣለ ምክእኣል ስለ ዝነበረ እዩ። ሓሳቦም ናይ ምግላጽ ዕድላት ስለ ዝነበሮም እቶም ማሰኛታት። ዋላ እቶም ዝውቀሱ እውን